ات فيلم كجمر اب عيسى وشد تركب ودب اب ابواسان ዝተبሃለ ሽያጥ ምግቢ ንቤት ምግቡ ዝኾኑ ዓሳታት ንኽገዝእ ኣብ ዝመጸሉ ግዜ ናይ ሓደ ህፃን ብኸት ዓሳታት ካብ ዝከፍሉ መራኽብ ጎኒ ዝነበረ ካብ ሓደ ሳንዱቕ ይሰምዕ እንዳተጠራጠረ ናብኡ ብምኻድ ነቲ ሳንዱቕ ምስ ከፈቶ ኣብ ውሽጢ ካብ ዓለይቶም ዘይኮነ ሕብሪ ቆርበቱ እውን ጻዕዳ ዝኾነ ወዲ ካልእ ዓዲ ቆልዓ ምስ ረኣየ ተንቢዱ እንዳተሓጎሰ ነቲ ቆልዓ ንኸዕብዮ ብምውሳን ወሲዱ የዕብዮ شمو دما إيكي يبلو أبز غزل تعزبتنا دهر 16 عامت إيكا أبيو ود 16 عامت كوينو نزعبيو بو دما أبسروحون دحاكزن بتوسخ بتغابابي نسو ودخالها قرب مخانو والان تقللوو إيكا جن بسي قدس ينبرن هذا معالتي نابو بوز خيدا قحن دعري خلو انتكي مستوهالت سبوتو كورتو أي مارشال أركلاتا أبتستدلو بروغرام دار إيتكلا بمكرام يأزوا نبرن أتيلو نابت تسلطنلو ቦታ ተኸቲሉ ይኸይድ ኣብ ውሽጢ ካልኦት ተማሃሮ ብምምህሮም እንዳተሓገዙ ዝተፈላለዩ ናይ ማርሻል ኣርት ትሬኒንግ እንዳገበሩ ብምርኣዩ ተደኒቑ ናብቲ ግሩፕ ብምእታው ክእለት ኣለኒ ብምባል ተሰርዐ ሪኩ ምስ በጽሐ ክእለት ካርእ ምስ ተባሃለ ወል ሓደ ፍልጦ ዘይብሉ ኢክኣ ነቲ ናይ ኒንጃ ካራት ተቐቢሉ ዕላምኡ ስሒቱ ንኪም ክወቅ ኣብ ዝቐረበሉ ግዜ ሓላፊኦም ማስተር ሰው ሓሪቑ እዚ ቦታ ቦትኡ ከም ዘይኮነ ብምንካር ካብቲ ቦታ ይሰጎ እንተኾነ ግን ኢኪ እንዳወፅእ ከሎ ኣብ እግሩ ክውለድ ከሎ ትሒዙ ምስኡ ዝተፈጠረ ምልክት ማስተር ሰው ምስ ረኣዮ ቀልጢፉ ክብሪ መዝገብ ናብ ዝቕመጠሉ ቦታ ብምኻድ እንዳገላበጠ ኸጻሪ ከሎ ኣብ ናይ ኢኪ እግሪ ዝረኣዮ ምልክት ዳንስ ኒንጃ ምስ ዝበሃሉ ብኣፈ ታሪክ ከም ዝመሳሰል ይዕዘብ ብኻልእ ኢኪ ንገዝኡ እንዳተመለሰ ከሎ ናይ ዳንስ መጻወቲ ማሽን ድዩ ክፍትን ኢሉ ኣብይዎ እንዳፀዓረ ህልኽ ይሕዞሞ መዓልታዊ ናብኡ ብምኻድ እንዳተላመደ ብፅቡቅ ኩነታት መሊኽዎ እንዳተፃወተ ንዕዘብ ኣብ ተመሳሳሊ ናብቲ ናይ መሰልጠኒ ቦታ ዳግማይ ተመሊሱ ዕድሉ እንዳፈተነ ማስተር ሰኦ ግን ኩሉ ምንቅስቃሳቱ ሪኡ ገና ምዃኑ ይነግሮ ኣብ ሓደ ወቅቲ ብዛዕባ ሰዓሰዓት ኒንጃ ዝብል ኣፈ ታሪክ ሰምዐ እኪ ንማስተር እንዳሓተቶ ንሱ እውን ዳንሰር ኒንጃ ክኸውን ከም ዝደሊ ይነግሮ ማስተር ሰኦ ድማ እንዳሰሓቐ ሰዓሰዓት ኒንጃ ብደጊኦም ዝሑላትን ጥንኩራት ብውሽጦም ከዓ ከም ነበልባል ዝልብልብዮም ብምባል ንሱ ከም ዝፈልጦም ካብ ናይ ዳንስ ኒንጃ ሓደ ይርኦሞ ንሱ ኣብዚ ደረጃ ዝኽበፅሕ ብዙሕ ከም ዝተርፎን ሓቀኛ ሓይልን መንነትን ክረክብ እንተኾይኑ ናይ ክድን ኣብ ጎኑ ትኸውን ጓል ከም ተድልዮን በዚ ከዓ ሓቀኛ ሳዕሳዓይ ኒንጃ ከም ዝኾነ ከም ዘረጋግፅ ይነግሮ በዚ ድንግርግር ዝበሎ ኢኪ ናብ ገዝኡ እንዳኸደ ከሎ ናይቲ ከባቢ ጉሩብ ይኸትርዎ ኢኪ ወል ሓደ ሽግር ከም ዘይደለ ብምንጋር ገዲፍዎም ክኸይድ ክብል ሒዞም ጠጠው የብልዎሞ ክበኣስዎ ምስ ፈተኑ ብዘገርም መልክዕ ኢኪ ናይ ዳንስ ክእለቱ ተጠቂሙ ንኹሎም የውድቖም በዚ ክእለቱ ዝተገረሙ ድማ ኩሎም ንኸለማሙዶም ሓቲቶሞ ደስ ብዘብል ተኣኪቦም ብሓንሳብ እንዳላመዶም ምስ ኢኪ ክስዕስዑ ንርኢ ኣብ ካልእ ትዕዝብትና ኣሜሪካዊ ኣንሰልት ዝተባሃለ ፍሉጥ ኣክተር ምስ ኣፍቃሪቱ ክሪስታል ብምዃን ናብ ናይ ኢኪ ገዛውቲ ይመጽእ ኣንሰል ቅድሚ ሕጂ ብማስተር ሰኦ ዝሰልጠነን ክእለቱ ድማ ክሳብ ዛ ሕጂ ንነብሱ ጥቕሚ ኢሉ ዝሰርሖ ናይ ማርሻል ኣርት ቲቪ ሾው ከም ዝጥቀመሉ ንዕዘብ ድሕሪዚ ኣብታ ከተማ ምስ በጽሐ ንማስተር ሰኦ ብምሓዝ ኣሲሩ ኣካላቱ ብሰንሰለት እንዳገተረ ሓደ ናይ ቀደም ጽሑፍ ዝኾነ ንዕኡ ሓይሊ ሂቡ ነቶም ናይ ቲቪ ሾው ኣዳለውቲ ተቆጻጺሩ ነቶም ተዋኣስቲ ሰባት ድማ መራሒ ኮይኑ ንኽቆጻጸር ዘኽእሉ ሓይሊ ዝረኽበሉ ጽሑፍ ምስ ሓተቶ ማስተር ሰኦ ግን ነቲ ጽሑፍ ከምዘይሂቦን ሓሳቡ ውዱቕ ብምግባር ነቲ ዝተኣሰረሉ ሰንሰለት በጢሱ ክበኣሱ ኩሉ ዝረኣየት ክሪስታል ድማ ብቕልጡፍ ነቲ ናይ ኒንጃ ኸረኣ ኣካታቲላ ብምውርዋር ንማስተር ሰኦ ቀልቡ ዝሰሓበትሉ ቅጽበት ኣንሰል ድማ ሽጉጥ ብምውፃእ ነሰልጣኒኡ ብድሕሪቱ ኮይኑ ብምትኳስ ነቲ ዝተለዮ ሓይሊ ዝረኽበሉ ጽሑፍ ኣብ ኢዱ ይእትዩ ነቲ ቦታ ገዲፎሞ ይኸዱ ድሕሪዚ ብዙሕ ከይጸንሐ ኢኪ ናብቲ ቦታ ይመጽእ ቀፂሉ ማስተር ሰኦ ብሽጉጥ ተሃሪሙ እንዳተጻዕረ ምስ ረኸቦ ሰንቢዱ እንዳረኣዮ ከሎ ማስተር ሰኦ ህይወቱ ቅድሚ ምሕላፋ ናይ ኣንሰል ሙሉእ ታሪኽን ናይ ነብሰ ፍትወት ስርሑን ነጊርዎ ይመውት ኢኪ ኣመና ሓሪቑ ሕነ ንምፍታይ ይትስእ ድሕሪዚ ንኣንሰል ንኽረክብ ቤተሰቡ ተሰናቢቱ ናብ ኣሜሪካ ይኸይድ ህይወቱ ዝሓለፈት ማስተር ሰኦ ከዓ ድሕሪ ሞት ኣብ ዘሎ ህይወቱ ብዛዕባ ኢኪ እንዳሓሰበ ነታ ዝበለፀት ተማሃሪቱ ኪም ፀዊዑ ንኢኪ ክትከታተሎን ንክትሕልውን ይነግራ
ፈታው ነብሱ ዝኾነ አንሰል ድማ ናብ አሜሪካ ተመሊሱ ናይ ባእሲ ሾው ተቆጻጻሪ ዝኾነ ጋርላንድ ጆን ዝተባሃለ ናብ ቤት ጽሕፈቱ ኸይዱ መራሕና ዳለውን ኣነ ክኾን ምስ በሎ ጋርላንድ ከዓ ምስኡ ክሰርሕ ከም ዘይደልን ብዛዕባኡ ዝውረይ ዜናታት እውን ጽቡቕ ስለ ዘይኮነ ኣብኡን ላዕሊ ምስ ካልእ ሰብ ክሰርሕ ከም ዝመርጽ ይነግሮ። አንሰል ድማ ነዚ ምስ ሰማዕ ሓሪቑ ሓድሽ ካብ ዘንበቦ ናይ ኒንጃ ሓይሊ ተጠቂሙ ብምጥቃዕ ከይፈተወ ብግዴታ ንሱ ኣዳላው ከም ዝገበሮ ገይሩ ኣብ ሜዳ የፍልጥ። ኢኪ ድማ ድሕሪ ነዊሕ ጉዕዞ ኣሜሪካ በፂሑ ንዘዕበየ ኣቦኡ ዝፈልጥ ሰብ ረኺቡ መሕደሪኡ ሆቴል ተኻርዩ ምስ ኣተወ ኣይተደናጎየ ናብ ፕላን መውፃእ ይኣቱ። ቀፂሉ አንሰል ዝርከበሉ ቦታ ድሕሪ ምፍላጡ ድማ ናብኡ ምርሑ ብድሕሪት ናይቲ ማዕጾ ገይሩ ክኣቱ እንዳፈተነ ግን እቲ ማዕጾ ተዓፅዩ ነበረ። ኣብቲ ቦታ በፂሓ ዝነበረት ኪም ድማ ኣብ ልዕሊ እቲ ፖላሲ ኮይና ብርሕቀት እንዳረኣየቶ ንኽድይብ ክሕግዞ ገመድ ሰንደወትሉ። ንሱ ድማ ብኡ ተጠቂሙ ደይቡ ኣብ ላዕሊ ምስ በፅሐ ግን አንሰልን ክሪስታልን ብሓንሳብ እንዳኸዱ ይሪኦም። ተመሊሱ ወሪዱ ንሶም ናብ ዝኣተውሉ ምስ ከደ ከኣቱ ክብል ግን ኣብኡ ዝነበረ ጋርድ ምስ ከልከሎ ዝተፈላለየ ምኽንያት እንዳቕረበ ክዕሽዎ ዋላ እንተፈተነ ኣብይዎ ምስ ተፍኦ ኣብኡ ብዘስሕቕ መልክዑ ነቲ ናይ ዳንስ ክእለቱ ተጠቂሙ ናይቲ ጋርድ ስሪኡ እንዳውፅአ ዳደናግሮ ከሎ ኣብ ናይ ክሪስታል ዓይኒ ኣትዩ ምስ ረኣየቶ ኢኪ ናይ ማስተር ሰኣው ተምሃሪ ከም ዝኾነ ብምፍላጥ ንሕነ ምፍዳይ መፂ ኢላ ነቲ ናይ ኒንጃ ኸረኣ ብምውፃእ ኣካታቲላ ምስ ወርወረትሉ ብቕፅበት ኪም መፅያ ካብቲ ዝተሓሰበሉ ትሪፋ ኣብ ሓደ ጠረጴዛ ሓብአቶ። ድሕሪዚ ብዙሓት ጋርድታት ናብቲ ቦታ ምስ መፁ ኪም ናይ ማርሻል ኣርት ኢኪ ድማ ናይ ዳንስ ክእለቱ ተጠቂሞም ብሓንሳብ ንኹሎም በብሓደ ከውድቕዎም ንርኢ። ኢኪ ብምቕጻል ክልተ ቾፕስቲክ ኣልዒሉ ብጎኒ ሓደ ሰብ ምስ ሰደዶም ክሪስታል ፈሊጣቶ ንኣንሰል ሒዛ ብቕልጡፍ ካብቲ ቦታ ተሰወረት። ኪምውን ብተመሳሳሊ ሕጂ ንሕነ ምፍዳይ ግዚኡ ከም ዘይኮነ ንኢኪ ነጊራ ብምእማን ነቲ ቦታ ገዲፎሞ ይወፁ። አንሰል ድማ ክሪስታል ነቲ ዝተፈጠረ ነገር እንዳነገረቶ እቲ ዝረኣየቶ ወዲ ካብ ማስተር ሰኣው ሕነ ንምፍዳይ ከም ዝመፀን ናይ ዳንስ ክእለቱ ተጠቂሙ ከም ዝበኣስ ምስ ነገረቶ አንሰል ነዚ ምስ ሰምዐ ኣመና ይስንብድ። ወዲ 10 ዓመት ከሎ ኣዲኡ ናብ ሓንቲ ናይ ዝመፅእ ትንቢ ሒዛቶ ኸይዳ ንሱ ብሳዕሳዓይ ኒንጃ ከም ዝቕተል ዝነገረቶ ነገር ዘኪሩ እንዳተረበሸ ነዚ ወዲ ብቕልጡፍ ክተወግዶ ከም ዘለዋ ንክሪስታል ይነግራ። ድሕሪዚ ኪም ንኢኪ ናብ ሆቴሉ ምስ ኣብፅሓቶ ንሱ ብዘለዎ ክላስ ኣብኡ ክትሓድር ምስ ተሰማምዐት ኢኪ ድማ ፈትያቲናይሉ እንዳተሓጎሰ ምስ ኣተዉ ንሳ ኣሞቕ ባኞ ኣትያ እንዳተሓፀበት ከላ ንሱ ከዓ ክሳብ ትወፅእ ኣብቲ መሬት ዕምባባ ነስኒሱ ሽምዓ ኣብሪሁ ልስሉስ ሙዚቃ ወሊዑ እንዳተፅበያ ከሎ ምስ ተንጎየቶ ሜዲቴሽን ብሓሳቡ ተጠቂሙ ኪም ናብ ዘላቲ ቦታ ምስ ከደ ኪም ናብ ውብ ዝበሃል መንእሰይ ማሳጅ ክገብረላ እንዳረኣየ ከሎ እናው ሪእዎ ሓዲቑ ተመለስ እንዳበለ እንዳቐጥቆጦ ኢኪ ናብ ነብሱ ተመሊሱ ብቕልጡፍ ነቲ ዝነስነሶ ዕምባባ እንዳኣከበ ሽምዓ እንዳጥፍአ ከሎ ኪም ወዲኣ ብምውፃእ ከተረድኦ እንዳፈተነት ከላ ፀገም የብሉን ኣትኩረና ኣብ ተልእኾና ንክበር ኢሉ ሸፋፊኑ ይሓልፎ። ንፅባሃይቱ ንኮ ኢኪ በቲ ዝኣከቦ ሓበሬታ ናብ ናይ ጋርላንድ ቤት ጽሕፈት ኣምርሐ። ቀፂሉ ብዛዕባ አንሰል እንዳተዛረበ ናይ ሓባር ፀላኢኦም ተሓባቢሮም ብሓንሳብ ኮይኖም ከወግድዎ ከም ዘለዎም ይነግሮ። ድሕሪዚ ናይ ጋርላንድ ናይ ቀደም ስእልታት ምስ ረኣየ ወላድዩ ከም ዝኾነ ኣብ እምርኡ መፂሉ ባባይሉ ይፅውዖ። ጋርላንድ ድማ በቲ ሰምዖ ነገር ድንግርግር እንዳበለ ቀልጢፉ ስሪኡ ሓፍ ብምባል እግሩ ምስ ረኣዮ ክውለድ ከሎ ዝነበረ ምልክት ሪኡ ብርግፅ ወዲ ምዃኑ ፈሊጡ ኣቦን ወድን ተሓጒሶም ይተሓቋቆፉ። ጋርላንድ ድማ ኣብቲ ግዜይቲ ተገዳስነት ዘይነበሮ ኣቦ ብምንባሩ ንወዱ ይቕሬታ ይሓቶ። ድሕሪዚ ንኣንሰል ንምውጋድ ፕላን እንዳውፅኡ ከለዉ ክሪስታል ሓለውታ ኸቲላ ብምምፃእ መጥቃዕቲ እንዳፈፀመትሎም ከላ ኪም መፅያ ዋላ እንተድሓነቶም ንጋርላንድ ሒሶም ክሪስታል ድማ ንኢኪ ንኸይምለስን ካብ ኣሜሪካ ወፂኡ ናብቲ ዝመፀሉ ከተማ ተኸይዱ ጥራሕ ንጋርላንድ ከም ዝፍንውዎ ነጊራ ኣፈራርሓቶም ትኸይድ። ድሕሪዚ ኪምን ኢክን በዚ ተጨኒቖም ናብ ሆቴሎም ምስ ተመለሱ እንታይ ክገብሩ ከም ዘለዎም እንዳተዘራረቡ ከለዉ ኢኪ ማስተሩ ዝባሎ ሕቡእ ውሽጣዊ ክእለትካ ንምውፃእ ኣብ ጎንኻ ጓል ተድልየካ ዝብሎ ነገር ዘኪሩ ንኪም ንኽትንክፋ የፍቅዳ። ንሳ እውን ሕራይ ብምባል ተሰማሚዓ ልክዕ ምስ ተንከፋ
ኣቦኡ ተኣሲሩሉ ዘሎ ቦታ ናብ ኣእምሮኡ ይመጽእ እሞ ብቕልጡፍ ናብቲ ቦታ ኣምርሑ። ኣብኡ ምስ በጽሑ ተኣሲሩ ዝነበረ ጋርላንድ ረኺቦሞ ምስ ነብሱ ተጻዊዱ ዝነበረ ቦምብ ሪኦም ክፈትሕሉ እንዳፈተኑ ይኣብዮም። ጋርላንድ ድማ ጌጋ ዘረባ ኣይትዛረቡ እቲ ቦምብ ክፍንጀር ይኽእል ኢልዎም ብጽሑፍ ገይሮም ምስ ሓተትዎ ንሱ ከዓ ናይ ኣንሰል ቀጻላይ ዕላማ ሓድሽ ኣብ ዝዳሎ ዘሎ ዓብ ናይ ባእሲ ሾው ዝተፈላለዩ ኣብቲ ኢንዱስትሪ ዘለዉ ፍሉጣት ሰባት ፀዊዑ ከም ዘሎን ኣብቲ ናይ ፕሮግራም ሰዓት ድማ ነቲ ዘጻወደ ቦምብ ፈንጂሩ ንኹሎም ቀቲሉ ነቲ ኢንዱስትሪ በይኑ ክቆጻጸር ይደልዩ ዘሎ ብምባል ስለዚ ክልቴኹም ናብኡ ከይድኩም ንኣንሰል ጠጠው ኣቢልኩም ህይወት ብዙሓት ኣትርፉ ይብሎም። ኤኬ ዋላ እንተዘይተዋሓጠሉ ግን ኣቡኡ ዝበሎ ነገር ሰሚዑ ክወፁ ክብሉ ዳግማይ ብናይ ክሪስታል ሰባት ተታሒዞም ናብ መኪና ይእትውዎም። ድሕሪዚ ኤኬ ብሕቁኡ ሓፍ እንዳበለ ከም ዝስዕስዕ ዘሎ ብዝመስል ክእለቱ ተጠቂሙ ነቲ ተኣሲሮሙሉ ዝነበሩ ንኽብጥሶ ዘኽእል ክእለት ከም ዘለዎን ክጥቀመሉን ኪም ዋላ እንተነገረቶ ኤኬ ግን ከምኡ ምግባር ይኣብዮ። ነሳ ከዓ ቅድሚ ሕጂ ምስ ተንከፍካኒ ሓይልኻ ዝመጸልካ ሕጂ ከዓ እስከ ክስዕመካ ኢላ ስዒማ ኣብ ልዕሊኡ ስምዒት ከም ዘለዋ ከይተረፈት ነግሮ። በዚ ዝተሓጎሰ ኤኬ ድማ ውሽጣዊ ሓይሉ ተጠቂሙ ኣብይዎ ዝነበረ መረብ ሕጂ ሰሪሒሉ በናጢሶም ይድርብይዎ። ቀፂሎም ኣንሰል ነቶም ሰባት ናብ ዝቐትለሉ ቦታ ምስ በጽሑ ረኺቦሞ ምስ ኣፋጣጠሉ ኣንሰል ከዓ ብዛዕባ ናይቲ ቦምብ እንዳተዛረበ ከፈራርሖም ምስ ፈተነ ኤኬ ብዘደንቕ መልክዑ ካብ ማዓንጡን ታሕቲ እንዳተንቀሳቐሰ በቲ ዝረኸቦ ሓድሽ ሓይሊ ተጠቂሙ ነቶም ዝተጸመዱ ቦምብ ረኺቡ ይፍንጅሮም። ክሪስታል ድማ ጋርድታታ ኸቲላ ናብቲ ቦታ ዋላ እንተበጽሐት ኤኬ እቲ ዘገርብ ናይ ሳዕስዒት ባእሲ ክእለቱ ተጠቂሙ ሓደ ብሓደ ንኹሎም ይዝርሮም። ኣብ መወዳእታ ድማ ኣንሰል ኤኬ ከይቀትሎ ኢሉ ቀልጢፉ ብሄሊኮፕተር ክሃድም እንዳፈተነ ከሎ ኤኬ ርኢዎ ነታ ዝተረፈት ቦምብ ብሕቁኡ ሰንዲዩ ነታ ሄሊኮፕተር ይሃርማ። እታ ሄሊኮፕተር ድማ ንቁልቁል ክሪስታል ናብ ዘላቱ ቦታ ወዲቓ ብምፍንጃር ኣንሰል እውን ኣብኡ ይመውት። ኣብ ዝቕጽል ተልእኾኦም ዝወድኡ ኤኬን ኪምን ናብ ሆቴሎም ተመሊሶም ተሓጒሶም ኣብ ናይ ፍቕሪ ስምዒት ኮይኖም ተሓቓቒፎም እንዳተሰዓዓሙ ከለዉ እንዳረኣና ትዕዝብትና ኣብዚ ንውድእ። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጥርን። ነዛ ቪድዮ ላይክ ሼር ብምግባር ዘለኩም ሃናፅሪት ይኹን ሓበሬታ ኣብ ኮመንት ሴክሽን ኣሙጡልና። ናይ ወትሮ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ጎር እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።